ሰላም ሰላም ክቡራት ተኸታተልቲ ኣዚ ሆም ቲዩብ ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ክህልወኩም እንዳተመነኹ፣ ሓደሽቲ ነዛ ቪድዮ ዝኾንኩም ኣሕዋት ከዓኒ ሳብስክራይብ ብምግባር ተኸታተልቲ ናይዛ ቻነል ክትኮኑ ብኽብሪ ዕድመኩም ኣሕዋተይ። ከምኡ እውን ንኩልኹም ትቡኒ ሞራልን ምትብባዕን ቪድዮታተይ ሸር ትገብራለይ ትገብሩለይ ንኩልኹም ካብ ልቢ ከመስግነኩም ፈቱ። ከምኡ ክትቅፅልዎ ድማኒ ይላበኩም ኣሕዋተይ። ሕራይ እምበር ኣሕዋተይ፣ ናይ ሎማዓንቲ ትሕዝቶይ ድማኒ እዛ ትሪኣ ኣለኽን ክሬም ማስክ ማለት እዩ። ኣብ ገዛ ዘዳለኽዎ ማለት እዩ። ንገጽና ልስሉስን ብሩህን ከምኡ እውን ልሙፅ ክትገብረልና ትኽእል ዓይነት ማስክ ማለት እያ። እዚ ትሪኦ ዘለኽን ፓፓዮ እዩ። ዝለሓፅክዎ ፓፓዮ ማለት እዩ። ከምዚ ገይረ ከዓኒ በብሓደ ኣብ ናይ መጥሓኒ የእትየ ድማ ክጥሕኖ እየ ማለት እዩ። ኣብ ገዛ ብዘለና መጥሓኒ ጌርና ክንጥሕኖ ንኽእል ኢና። ኣጸቢቑ ክሳብ ዝደክም ድማኒ ደጋጊመ ክጥሕኖ እየ ማለት እዩ። ብድሕሪኡ ከዓኒ ዝኾነ ዓይነት ዕሙቕ ዝበለ ጎማ ኣዳሊና ጸኒሕና ከዓኒ ሰለስተ ዓቢ መብልዒ ማንካ ክገብር እየ ማለት እዩ ካብዚ ፓፓዮ። ድሕሪኡ ከዓኒ መዓር ማለት እዩ። ሓደ ማንካ ሻሂ መዓር ክገብረሉ እየ። ከምኡ እውን ጸባ ፓውደር ማለት እዩ። ሓደ ማንካ ሻሂ ክገብረሉ እየ። ፈሳሲ ጸባ እውን ክንገብር ንኽእል ኢና። ኣነ ነዚ ዝመረጽክዎ ግን እቲ ፈሳሲ ጸባ ቅጥን ስለ ዝብል ከምዚ ክትልከዮ ከለኻ ይንጠባጠብ፣ ኣብ ገጽካ እውን ብዙሕ ኣይጸንሕን እዩ ማለት እዩ። እዚ ጸባ ግን ሕፍስ ዝበለ ይገብሮ፣ ከምዚ ጽቡቕ ክሬም ይገብሮ ማለት እዩ። ዝኾነ ዕንኳር ከይተርፍ ድማኒ ጽቡቕ ጌርና ከምዚ ጌርና ነዳውሶ ማለት እዩ። ድሕሪኡ ከዓኒ ከምዚ ዓይነት ክሬም መፂለይ ማለት እዩ ኣሕዋተይ። ተወሓደ ኣብ ሰሙን ሰለስተ፣ ክልተ ግዜ እንድሕር ጌርናሉ ማለት እዩ ጽቡቕ ውፅኢት ክህበና ክእል እዩ። ብፍላይ ድርቕ ዝበለ ቆርበት ገጽ ዘለና ማለት እዩ። ብድሕሪኡ ገጽና ከምዚ ተለኺና ከዓኒ ካብ 15 ደቂቕ ክሳብ 20 ደቂቕ ኣጽኒሕና ድማ ብማይ ዝሑል ንሕጸቦ ማለት እዩ። ብድሕሪኡ ኣፍኩስ ኣቢልና ከዓኒ ብሽጎማኖ ገጽና ነንቁጾ ማለት እዩ ኣሕዋተይ። ሕራይ እምበኣር ኣሕዋተይ፣ ናይ ሎማዓንቲ ትሕዝቶይ እዚኣ ትመስል ነይራ ማለት እዩ። ክትፈትዋኣ ከምኡ እውን ጠቓሚት ኮይና ክትረኽባኣ ከዓኒ ተስፋ ይገብር። ከምኡ እውን ላይክ፣ ሸር፣ ሳብስክራይብ ዘይገበርኩም ኣሕዋት ከዓኒ ሳብስክራይብ ብምግባር ተኸታተልቲ ናይዛ ቻነል ክትኮኑ ብኽብሪ ዕድመኩም ኣሕዋተይ። ከምኡ እውን ዝኾነ ርእይቶ፣ ሃናጺ ርእይቶ ወይ ዝኾነ ሓሳብ ተለኩም ከዓኒ ኣብ ቦታ ኮመንት ጸሓፉለይ ኢኹም። ክሳብ ኣብ ቀጻሊ ቪድዮ ብኻልእ ትሕዝቶ ድምለሰኩም ከዓኒ ሰላም ቅነ፣ ሰላም። ሰሰናዩ ንዓኹም። ምሳይ ስለ ጸናሕኩም ከኣ ካብ ልቢ ከመስግነኩም ፈቱ። የቐንየለይ።